እዚኦም ዘይሽገር ተልካኒ፣ እቲ ናተይ ኣብ ምንታይ ተመርኮሰ ትንታነ እየ ክገልጸልካ ዝኽእል። መንግስቲ እንታይ ይብል ናቱ ታሽሙ ኣለዎ። ናተይ ከም ውልቂ ግን እዚ ናይ G15 ከመይ ኢሉ መጺኡ ክሪኦ ከለኹ፣ ዳርጋ ድሕሪ ናጽነት ሲ ኩላ ኣብ ናይ ስልጣን ምጉያይ ነይራ ተበልኩ ምግናን ኣይኮነን። ምስ ፕረዚደንት ዘጋጮም መን እዩ ስልጣን ዝህቦም ተልካ፣ ፕረዚደንት እዩ። ፎርማል ጋቨርንመንት ብኢሌክሽን ብገለ ኣይኮነን ዝመጽእ። ዋና ጸሓፊ ኣብ ካልኣይ ውድባዊ ጉባኤ ፕረዚደንት ኢሳያስ እዩ ተመሪጹ። ስለዚ ካብ ዳይሬክተር ንላዕሊ፣ ዳይሬክተር ድዩ፣ ዳይሬክተር ጀነራል ድዩ፣ ሚኒስተር ድዩ፣ ዞባዊ ምምሕዳር ድዩ፣ ኣምባሳደር ድዩ፣ ናይ ፕረዚደንት ስልጣን እዩ ምምዛዝ። ስለዚ እተን ዘለዋ ቦታታት ዘትሕዞም ፕረዚደንት ባዕሉ እዩ። ኣብዚ ዝተወዝዕዎ ቦታታት ንሳቶም ዘዝሓዝዎ ሕጉሳት ኣይነበሩን ክብል እደፍር። ልዕሊ ኩሉ ከዓ ንናይ ውልቂ ስምዒታት ትመጽእ። ሕጂ እንታይ እዮም ኮይኖም ኣብ ሜዳ ኣብ ዝኾነ መዲቦም ቁሉ ዝዛረብ ኣይነበረን። ሕጂ ግን ሰልፍ ኢምፖርታንስ ኣጥቂዕዎም እዩ ዝብል ኣነ። ከመይ ማለት እዩ? ኢምፖርታንት ኢና ክብሉ ኣብ ቤተሰቦም፣ ኣብ ኣዕሩኽቶም፣ ኣብቲ ህዝቢ ንሕና ፖርትሬይ ናይ ምግበር ናይ ኢሜጅ ፖርትሬያል ተጀሚሩ። ሓደግትን ገበርትን ኣብቲ ውድብ ከም ዝነበሩ ናይ ምምሳል ኮይኑ ኣብ ትሕቲ ውድብ ኣካይዳ ቅይዳትን ብናይ ፕረዚደንት ትእዛዝን ኣካይዳን ዝኸዱ ከም ዝነበሩ ዳርጋ ንዑስ ከነቓንቆ፣ ነቲ ኣካይዳ ናይ ህዝባዊ ግንባር ከነቓንቆ ናተይ ፐርሰናል ትዕዝብቲ እዩ እዚ። ጸኒሑ ኣብ 2004 ሳልሳይ ጉባኤ ናይ ህዝባዊ ግንባር ምስ ተገብረ፣ ህዝባዊ ግንባር ንዲሞክራስን ፍትሕን ምስ ቆመ፣ እቲ ፈጻሚ ኣካል፣ እሶም ኣካላት ናይቲ 75 ማእከላይ ሽማግለ እዮም። እቲ ፈጻሚ ኣካል 17 ግን ብሓደሽቲ ወለዶ እዩ ተተኪኡ። ብናታቶም ኣፕሩቫል ከኣ እዩ። እቶም 17 ፈጻሚ ሽማግለ ኮይኖም ዝመጹ፣ እሳቶም ከም ጁኒየር ናቶም ዝርእይዎም ዝነበሩ እዮም ቀንዲ ሓለፍቲ ኮይኖም። ካብ ቀዳማይ ውድባዊ ጉባኤ ኣትሒዞም ኣባላት ፖሊት ቢሮ ኮይኖም ዝመጹ ሰባት እዮም። ሕጂ ግን ሃንደበት እሞ ከኣ ብናታቶም ኣፕሩቫል ኣብ ኣኼባ ዝገበርዎ ሓደስቲ ሰባት መጺኦም። ከም በዓል የማነ፣ ከም በዓል ሓጎስ፣ ከም በዓል ዘምሕረት፣ ከም በዓል ኣስካሉ፣ ከም በዓል ፎዝያ፣ ከም በዓል ኣለዉ ብዙሓት ጁኒየር ንበሎም። የሱፍ ሳይቕ ማለት እየ። ከም በዓል የሱፍ ሳይቕ፣ ከም በዓል ኣምና፣ ከም በዓል ህንገብ፣ ከም ገለ ንኣሽቱ መንእሰያት፣ መንእሰያት ኣይትብሎም ኢኻ ብዕድመ፣ ግን ኣብቲ ፖለቲካ ስልጣን ዘይነበሩ ሓደስቲ ነቲ ፈጻሚ ኣካል ናይ ህዝባዊ ግንባር እሶም ሒዞሞ። ዋና ጸሓፊ ፕረዚደንት ኢሳያስ ኣፈወርቂ፣ ምክትል ኣልኣሚን፣ መስፍን ሓጎስ፣ ዓሊ ሰይድ፣ እዚኦም እዮም ነይሮም ካብቶም ናይ ቀደም ዝተሓወስዎም። እምበር ካልእ ኩሎም ሓደስቲ እዮም። ሕጂ እዚ ኣብቲ ግብሪ ምውዓል መንግስቲ ኣብ ምምራሕ ምስ ከደ፣ ገሊኦም ናይ ሚኒስትር ናይ ፋይናንስ፣ ገሊኦም ናይ ንግዲ፣ ገሊኦም ናይ ወጻኢ፣ ገሊኦም ናይ ምክልኻል ክኾኑ፣ ኣብዚ እውን ኣካይድኦም እንዳረኣየ ፕረዚደንት ተቐያይሮም ነይሩ። ንኣብነት ወዲ ሰሎሞን ናይ ምክልኻል ነይሩ ኣብ ሓደ እዋን። ድሓር ግን ኣካይዳ ሪኡ ናብ ወጻኢ ዝምድናታት ገይርዎ። ኣብ ናይ ወጻኢ ዝምድናታት እውን እቲ ኣካይዳ ብኢደ ዋኒን ገለ ስጉምታት ናይ ምውሳድ ስለ ዝነበረ ከዓ ናብ ናይ ዓሳ ሰዲድዎ። እዚ ሕጂ ከመይ ገይሩ ወዲ ሰሎሞን ይቕበሎ? ኣይቅበሎን እዩ። መስፍን ሓጎስ ከምኡ። መስፍን ሓጎስ እውን ብተቐባልነት ብተጋደልቲ፣ ኣነ ምስዞም ጀነራላት ኣይዘውርን እየ፣ ተጋዳላይ ክዳኑ ኣይቀይርን እየ፣ ገለ ስለ ፖፑላር ስለ ዝመጸ፣ ናብ ናይ ምክልኻል የእትይዎ፣ ወላ እውን ካብቶም ፋውንዲንግ መምበርስ ናይ ህዝባዊ ግንባር ስለ ዝኾነ ኣእትይዎ። ኣብኡ ተራእዮ ግን ነቲ ውትድርና ክመርሖ ብብቕዓት ስለ ዘይክእል፣ ኔቪን ኣርምድ ፎርስን ብኻልእ መገዲ ክንሕዞ ኢና፣ ንስኻ ናይቲ ግራውንድ ትሩፕስ፣ ኖ፣ ኣነ ኩሉ ከይሓዝ፣ ኩሉ ትሕተይ ክኣቱ ኣሎ ኢሉ፣ ኣብዚ ዘይምርዳእ ተፈጢሩ ብናተይ ዝሰምዖ። ካብኡ ቀይርዎ። ምቕያር ጥራሕ ዘይኮነ ኸኣ ዲሞት እዩ ገይርዎ። ኣመሓዳሪ እዩ ከይዱ። ኣብ ሃይራርኪ ናይ ህዝባዊ ግንባር ከመይ እዩ እንተልካ፣ ሓደ ሰብ ዳይሬክተር ይኸውን፣ ጀነራል ዳይሬክተር ይኸውን፣ ኣምባሳደር ይኸውን፣ ኣመሓዳሪ ይኸውን፣ ሚኒስተር ይኸውን። እዚ ግን ሕጂ ካብ ሚኒስተር ዲፈንስ ናብ ኣመሓዳሪ እዩ ወሪዱ። ሕጂ እዚ ኣይቅበሎን እዩ መስፍን ማለት እዩ፣ ናቱ ታሽሙ። እዚ እቲ ውሽጣዊ እየ ከንብበልካ ዝፍትን ዘለኹ፣ እቲ ግዳም ዘይኮነ። ድርዕ እውን ከምኡ ናብ ናይ ፋይናንስ ነይሩ፣ ድሓር ናይ ወጻኢ መጺኡ፣ ድሓር ናይ ንግዲ ከይዱ። እዚ ምቅያራት እዚ ንሳቶም ታሽሙ ይግብኦም እዮም። ናይ ድርዕ ሕጂ ፐርሰናል ታሽሙ ክኸይድ ዝኸኣለ ብሽም ሰበይቱ ኣብዚ ሕጂ ሬንቦው ተባሂሉ መገዲ ኣብ ኣቤቶ ዘሎ ሆቴል ጥልያን ካምፓኒ ተሰማሚዑ ብሽም ሰበይቱ ዓቢ ትካል ክገብር እዩ መዲቡ። ፕረዚደንት ደው ኣቢልዎ። እዚ ኮንፍሊክት ኦፍ ኢንተረስት እዩ። ካብ ዳይሬክተር ንላዕሊ ዘለዉ ኣብ ዝኾነ ናይ ንግዲ ስራሕ ክዋፍሩ ከም ዘይብሎም ሕጊ ውፅኡ እዩ። ኮንፍሊክት ኦፍ ኢንተረስት እዩ። እዚ ሕጂ ብለው ንድሩዕ ክበሎ ኣይክእልን እዩ። ወላ ንበዓልቲ ቤቱ ተጋዳሊት ንሳ እውን ከይድና ሃብቲምና ዝብሉ ዝነበሩ፣ ኖ፣ ንስኻትኩም ናይ መንግስቲ ሓለፍቲ ኢኹም፣ እቲ ስልጣንኩም ተጠቒምኩም ካልእ ቁጠባዊ ረብሓ ክትገብሩ ስለ ትኽእሉ የለን፣ ፖለቲካዊ ስልጣንኩም ሒዝኩም ትኸዱ፣ ኣብ ቢዝነስ ምእታው የለን። በዚኣ ብዙሓት ካብ ዳይሬክተር ንላዕሊ ዝነበሮም ኣንስቶም ኣብ ቢዝነስ ዝኣተዋ ኩለን፣ ንኣብነት ከም መልኩ ነይራ፣ ናይ እንዳ ፊዮረ ዝገበረት ጓል ኣንከረር ነይራ፣ ናይ ጸጉሪ ምስራሕ ዝገበረት፣ ሰብኣያ ዳይሬክተር ስለ ዝነበረ፣ ኩለን እዚኣተን ኮንፍሊክት ኦፍ ኢንተረስት ተባሂለን ተሓዲገን። እዚ ሕጂ ስምዒታት ዝፈጥር ኣንጻር እቲ ፕሬዚደንት ቢልድ ዝገብር እዩ። ፕሬዚደንት ንረብሑ ኣይኮነን ዝገብር ዘሎ፣ ንረብሓ ሃገር እዩ ዝገብር ዘሎ። እንድሕሪ ክተንብቦ ኮንካ ፐርሰናል ጽልኢ ምስዞም ሰባት እዚኣቶም የብሉን። ግን እቲ መንግስቲ ከመይ ገይሩ ይኽነጽ? ንህዝቢ ኢኻ ኣቲኻ፣ በጋጣሚ ኣቲና፣ እቲ ምውፋይና ግን ክቕጽል ኣለዎ። እቲ ኣቲቲዩድ ናይ መንግስቲ ብዙሓት ሰዊእና መጺና፣ ንሕና ኣይተሰዋእና ኣጋጣሚ። ሕጂ ግን ኣብ ገንዘብ ምእካብን ኣብ ንግዲ ምክያድን ክንዋፈር ኣይኮንናን። ኣገልግሎትና ንህዝቢ ቀጻሊ ክኸውን ኣለዎ። በዚ መሰረት ከኣ ኩሉ ሞያ ዘለዎ ሰብ ክጣየስ የብሉን ዝብል መምርሒ ወጺኡ። ሓካይም ብዮም ዘይጣየሱ፣ ማያውያን ብዮም ዘይጣየሱ። ኣነ ዝከረኒ ንሕና ባህሊ እንታይ ይኸውን ዝብል ክትዕ ወጺኡ። ባህሊ በቃ እሞ ይጣየሱ። ህግደፍ ዘድልዮ የትርፍ፣ ምክልኻል ዘድልዮ የትርፍ፣ እቶም ካልኦት ከጣይሱ ተባሂሉ ተጣይሶም። ንዓና እውን በዓል ዘርኣይ እውን ፊልም ኣብ ትሕቲ መንግስቲ ኮይኑ ክምዕብል ስለ ዘይክእል ነጻ ይኹን ተባሂልና ተጣይስና። ንሕና ግን ፕሮፖዛል ኣቕሪብና፣ ድሮ 3 ሚልዮን ተዋሂብና ጀሚርና ኣለና ስራሕና። እቶም ካልኦት ባህልታት ከኣ ነናቶም ፕሮጀክት የቕርቡ እሞ መንግስቲ ይለቅሓዮም፣ ሰሪሖም ይኽፈልዎ ተባሂሉ እዩ። ውሑዳት እዮም ፕሮፖዛል እዮም ኣየቕረቡን። ኣታካ ናይ ወያነ ስለ ዝመጸ ኣቶካ እንደገና ከቲቶም። ሕጂ እንታይ ንምባል እዩ? ሞያዊ ኩሉ ንህዝቢ ኣገልግሎቱ ክቕጽል ኣለዎ። ሓኪም እንተኸይዱ፣ መምህር እንተኸይዱ፣ ኢንጂነር እንተኸይዱ፣ ኣብ ነናይ ውልቃዊ ስራሕ እንተኸይዶም መን እዩ ክሰርሓሉ ነዚ ህዝቢ? መን እዩ ከገልግሎ? ስለዚ ኩሉ ሞያዊ ኣይጣስን ዝብል መምርሒ ወጺኡ። በዚኣ መሰረት ሕጂ እንታይ ቢልድ ገብረልካ ዘለኹ፣ እቲ ናይ ፐርሰናል ናትካ ህይወት ናይ ምዕንጋል ዝንባሌ ንምቁጽጻር ዝተገብረ፣ ከምኡ ግን ኣብ ሓለፍቲ ይረአ ነይሩ እዩ። ከይዱ ከኣ እዚ ሕጂ ናይ መጽእ ናይ ወያነ ጉዳይ ከኣ እቲ ናይ ዶብ ምሕንጣጥ፣ ምግርጫው፣ እዚ ጠራሮ ኮይኖም ዶብ ይደፍኡና ኣለዉ ዝብል መን እዩ ሃንድል ዝገብሮ ነይሩ? ህግደፍ እዩ ዝገብሮ ነይሩ። ነቲ ኣተሓሕዛ ናይ ህግደፍ ከኣ እዚኣቶም ሚኒስተራት ኮይኖም ዘለዉ ሕጂ ካልኣዊ ኮይንዎም ዝዋስእሉ መገዲ የለን፣ ባይታ የለን። ከም ሚኒስተራት ክሕበሮም ይኽእል ጸብጻብ እንታይ ከመይ ይኸይድ ኣሎ። ቀንዲ ሃንድል ዝገብሮ ግን እቶም ናብ ህግደፍ ዘለዉ እዮም። ሕጂ እቲ ስልጣኖም ንኣብነት ሸሪፎ እንድሕር ወሲድካዮስ የማነ ትሕቲኡ ኮይኑ ክንደይ ዓመታት ዘገልገለ እዩ። ሕጂ ብልዕሊኡ የማነ ክመጽእ ከሎ ኣብቲ ሳይኮሎጂካል ኣተሓሳስብኡ ኣይቅበሎን እዩ። እዚ እቲ ሕጂ ሓደ ካብቲ ታሽሙ ዝነበረ። እንታይ እያ ትመጽእ ሕጂ በብቑሩብ በቃ ሰብኣይ እዚ ክንኣልዮ ኣለና ትብል ስምዒት እያ ቦይል እናገበረት ትመጽእ። ኣጋጣሚ ኮይና ውግእ ናይ ወያነ መጽያ። ጽብቕቲ ኣጋጣሚት ኮይና እዚኣ ሕጂ። ነዛ ናይ ወያነ ግጭት ክጥቀሙላ ፈቲኖም ንኢሳያስ፣ ፕሬዚደንት ኢሳያስ ንምእላይ። ኣነ ብኸምኡ እየ ዘንብቦ። ናተይ ውልቃዊ ንባብ እየ ዝህበካ ዘለኹ። ከይዳ፣ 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 ዘይፈተኖ የለን ኣኼባ ህጹጽ ግበረልና። በቲ ምዱብ ኣኼባ እገብር ነይሩ። ህጹጽ ኣኼባ ገብረልኩም እንተኾይነ ግን ኮረም ምልኡ። እንድሕሪ ናይቶም 75 ናይ ማእከላይ ሽማግለ ናይ ህዝባዊ ግንባር ኮይኑ፣ ክልተ ሲሶ ናይቶም 75 ክመልኡ ኣለዎም። ኣይመልኡን። ናይቲ ቆይሙ ዝነበረ ፓርላማ ከኣ 150 እዩ። ናይቲ 150 ከኣ ክልተ ሲሶ ከቕርቡ ኣለዎም። ኣየቕረቡን። እዚ ከመይ ገይሩ ኣኼባ ዝገብረሎም? ስቕ ኢሉ ከምቲ ናይ ቀደም ከኣ ብሕባር ንተኣኻኸብ ኢሉ ክገብር ኣይክእልን እዩ። ምኽንያቱ መንፈሶም ኣበይ ኣሎ ከኣ ርድኦ ኣሎ። ከምቲ ወያነ ተረጋጊጻቶ ዝኸደት ተረጋጊጹ ክኸይድ ኣኼባ ኣይገብርን እዩ። ርዱእ እዩ። ሕጂ ከኣ ሊጋል ፕሮቴክሽን ከኣ ኣለዎ። እዚ ብኣኣ ኣይገበረን። እዚኦም ሕጂ ፐቲሽን ከፈርሙ ጀሚሮም እንዳዞሩ፣ ሸሪፎ ባዕሉ እዩ እንዳዞረ ዘፈርም ነይሩ። 20 ሰብ በጺሑ። ካብቶም 20 ሰብ እቶም ኣርባዕተ ዕላማኹም ስለ ዘይተረዳእና ኢና ፈሪምና ነይርና፣ ኣውጹና ኢሎም 15 ተሪፎም። ብኡ ከኣ እዮም ጉጅለ 15 ዝበሃሉ። ሕራይ ኣቶ ዘርኣይ፣ ምናልባት እቲ ክትገልጸለይ ጽንዓኻ ድሕሪ ባይታ ቅድሚ እቲ ወራር ወያነ ዝነበረ ኩነታት ኣብ ውሽጢ ህዝባዊ ግንባር ናይ ቁሩብ ፖለቲካ ምሕማስ ወይ ጥቕምታት ምግጫው ኢኻ ብዙሕ ክትገልጸለይ ጸኒሕካ። ብዙሓት ህዝቢ እውን ብኸምኡ ዓይነት መግለጺ እዮም ዝርድእዎ። ብቐንዱ ግን ኣብ ድሕሪ ናይ ወራር ወያነ እቲ ቅድሚ ውግእን ድሕሪ ውግእን ዝተኻየደ ኩነታት ምስ ጸላኢ ናይ ምሕባር ወይ ምስ ጸላኢ ናይ ሓበሬታ ምሃብ ወይ ንጥልመት ኣብ ሃገር ዝበሃል ክስታት ብቐንዱ ብኡ እዮም ኣብ ቀይዲ ኣትዮም። ምናልባት ሕጂ ብዙሕ ነገራት ክሓጽረና ክእል እዩ ነዚ ክንትንትኖ፣ ግን ብዛዕባ እዚ ሓፈሻ ኩነታትን ብዛዕባ ስለምንታይ ኣብ ሕጊ ኣይቀርቡን ዝብሉ ርእይቶታትን ብዛዕባ እዚ ተሓበርካኒ። እወ፣ ጽቡቕ ኣለኻ። ሕጂ እዚኣ ስምዕዋ ህራይ፣ እዚኣ ኣብ ዝኸድካ ገዛ እያ ዝሓቱና። ስለምንታይ ናብ ቤት ፍርዲ ዘየቕርብዎም ኢሎም እዮም ዝሓቱና። ብዛዕባ እዚኣ ስምዑ ህራይ። 15 እቲ ኲናት ምስ መጸ፣ ኣብቲ ነጻ ጋዜጣ ዝበሃለሉ ዝነበረ እዋን ብዙሕ እዮም ዝጽሕፉ ነይሮም። እቲ ኣብ ጋዜጣ ዝጸሓፍ ነበረ ኸኣ ነቲ ህዝቢ ዘናውጽ እዩ ነይሩ። ሎሚ ኸ እንታይ ክብሉ እዮም? እንዳበለ ሰብ ድቃስ ይስእን ነይሩ። ደው ኢሉ ምስ ተባሃለ ግን ህዝበይ እፎይ ኢሉ፣ ኩሉ ህዝቢ ማለት ዝኾነ ሰብ ክትሓቱ ትኽእሉ ኢኹም፣ ኣብ ጋዜጣ ዝወፅእ ነበረ። ሕጂ መጀመርያ በቲ ሚድያ ልክዕ ከምቲ ካልእ ሃገር ዝግበር፣ እዚ ሕጂ ብናይ መን እዩ ከም ዝደፋፍእ ዘሎ ክንርድኦ ንክእል ኣለና። መን እዩ behind all this ዘሎ ክንርድኦ ክንክእል ኣለና። ሓደ ኣብዚ መጀመርታ መበገሲኡ ክንሪኦ ዘለና፣ እዞም G15 ሲ ከመይ ኢሎም እዮም ተጠራኒፎም? በዚ ውልቃዊ ጉዳያት ምስ ፕረዚደንት ጥራሕ ዘይኮነ፣ ካልእ እውን ኢድ ከም ዘለዎ፣ ናይ ወፃኢ ኢድ ከም ዘለዎ፣ ናይ ወያነ ይኹን ናይ ካልኦት ከም ዘለዎ ክንስሕቶ ኣይግባእን። ስቕ ኢሎም ኣይኮኑን ተወዳዲቦም። እንታይ እዩ ኮይኑ፣ ብፍላይ ባረንቱ ምስ ተታሕዘት ጽቡቕ ኣጋጣሚ ኮይኑ፣ በቃ ሰብኣይ ከጥፍኣና እዩ፣ ጃልባ ናይ ኢሳያስ ትጥሕል ኣላ ኢሎም ኣብ ማእከል ማዕበል እዮም ጃልባ ዝቕይሩ። እዛ ጃልባ እዚኣ ከዓ ንዕኦም ኤርትራ ዘድሕንዋ ዘለዎም ክመስሎም ይኽእል እዩ። ካልእ ዕላማ ናይ ኢሳያስ ምግምጣል እውን ክመስሎም ይኽእል እዩ። ስለዚ እታ ናይ ባረንቱ ምስ መፀት ቀጥታ በዓል ኣንተን ሌክ እዮም ምዝራብ ጀሚሮም። ምስ ኣምባሳደር ባልዲኒ ናይ ጥልያን ዝነበረ ኣምባሳደር እዮም ምዝራብ ጀሚሮም። እዚ ከዓ እንታይ፣ ንወያነ ዕገቱልና ኣስመራ ንኸይኣትዉ። ወያነ ከዓ ክንኣቱ ኢና ደልዮም፣ ኣስመራ ምስ መፃኹም ኢኹም ንዘራረብ። ክንዛረብ ንኽእል ኢና ነይሩ እቲ ዘረባ። እቲ ናይ ኢድ ምሃብ ናብ ፀላኢ ማለት፣ ሕጂ ክንዲ ምስ ፕረዚደንት ኢሳያስ ከመይ ገይሮም ነቲ ወራር ዓግትዎ ዝዘራረቡ፣ ምስ ፀላኢ ብመገዲ በዓል ኣንተን ሌክ፣ ብመገዲ ባልዲኒ ምዝራብ ጀሚሮም ማለት እዩ። እዚ እቲ ጥልመት ዝበሃል። ኣብ ማእከል ኲናት እንከለኻ ምስ ፀላእትኻ ክትዘራረብ፣ ብዘይቲ ማእከላዊ ዲሞክራሲያዊ ማእከልነት ናይ ህዝባዊ ግንባር ጥሒስካ ክትከይድ፣ እዚ ብሕጊ ዘሕትት እዩ። ምክንያቱ ብናትካ ተበግሶ ኢኻ ትኸይድ ዘለኻ፣ ቀይዲ በቲኽካ ኢኻ ትኸይድ ዘለኻ። ቀይዲ ናይ ህዝባዊ ግንባር ፍሉጥ እዩ። ሃይራርኪ ኣሎ፣ በቲ ሃይራርኪ ኢኻ ትኸይድ። ዝኾነ ዝምልከተካ ነገር ተልዩ ንኢሚድየት ሓላፊ ናትካ ኢኻ ተመልክት። ሕጂ እዚኣቶም ከዓ ኣብቲ ኲናት ኢድ የብሎም፣ ኣይምልከቶምን እዩ። ጀነራል ስብሓት ኣብርሄም ኣለዉ፣ ካልኦት ጀነራላት ኣለዉ፣ ሚኒስተራት እዮም እዚኣቶም። ኣብ ኲናቶም ብጀካ ሰሎሙን ካልእ ተመክሮ እውን የብሎምን። ሸሪፎ ድዩ፣ ድሩዕ ድዩ፣ ብርሃነ ገረዝግሄር፣ ዑቕበ ኣብርሃ፣ ሕራይ ነይርዎም እዩ፣ ኣብ ኲናት ነይሮም እዮም። ግን እዚኦም ኩሎም ጽቡቕ ኣጋጣሚ ገይሮም ረኺቦሞ ነቲ ባረንቱ ምትሓዝ። ከመይ ጌርና ባረንቱ ነድሕና ይኾን ነይሩ ስትራቴጂ እምበር፣ ከመይ ጌርና እዚ ናይ ባረንቱ ተጠቒምና ንፕረዚደንት ንኣሊ ምስ ጸላኢ ተሓባቢርና። ሕጅስ ናይ ወያነ ምትሕብባር፣ ምስ ወያነ ኢንዳይሬክትሊ ክትራኸብ ምፍታን፣ እዚ ትሪዝን እዩ። ትሪዝን ከዓ እንታይ እዩ? ኮርት ማርሻል እዩ ዝወስደካ። ኮርት ማርሻል ህዝባዊ ግንባር ምቕራብ ጠፊእዎ ድዩ? ፍርዲ ዘየቕርቦም፣ ፍርዲ ዘየቕርቦም እንታይ ቀሊል እንድዩ። እዞም ሓንቲ ብዛዕባ ቤት ፍርዲ ዘይፈልጡ ሰባት ከማን ከምኡ ኢሎም ክዛረቡ ፈቐዶ ጽርግያ ወፁ ኣለዉ። ዘይቀርቡ ፍርዲ ስለምንታይ ዘየቕርቡ? ርዱእ እንድዩ። ሓደ ዝበደለ ሰብ ኣብ ቤት ፍርዲ ክቐርብ ፍርዱ እዩ። ስለምንታይ ግን ኣይቀርብ? ባዕሉ ዘይመራመረሉ። እዚኦም ሰማይ ሓሊጡ ኮይኖም ድዮም? እዚኦም እኮ ብጾትና እዮም፣ ምሳና ዝነበሩ እዮም። ኣጋጣሚ እታ ኩዕሶ ኣውዲቖማ፣ ፋምብል ገይሮም። ከመይ ጌርካ ክትውሕዶ ነዚ ፋምብል? የማን እንታይ ጌጋ? ኣውርደኒ እሞ ደሓነ። ጌጋ ኣለዎ ገለገለ መግለፂ፣ ንዓይ ይምልከተኒ፣ ኣውርደኒ ጥራይ። ኣብ ማእከል ኲናት ካፕቹሌት ገይሮም ንጸላኢ ኢዶም ሂቦም፣ ክንዘራረብ ንኽእል ኢና ምሳኹም ዝደለኹሞ። እዚ ከመይ ጌርካ እዩ ዝኸውን? ሕጂ እዚኣቶም ኣብ ፍርዲ ክተቕርቦም ግቡእ እዩ። ግን እቲ ፍርዲ ውፅኢቱ እንታይ ይኸውን? ነፍሲ ወከፍ ሃገር ነናታ ናይ ኮርት ማርሻል ሕግታት ኣለዋ። ትሪእዎ ትኽእሉ ኢኹም። ኣሜሪካ ናታ ኣለዋ፣ ጀርመን ናታ ኣለዋ፣ ፈረንሳ ናታ ኣለዋ፣ ጣልያን ኣለዋ። እቲ ኮርት ማርሻል ነናቱ እዩ። ህዝባዊ ግንባርካ ናቱ ዝምርሓሉ ወታደራዊ ሕግታት ኣለዎ። በዚ እዩ ዝሪኦ ጉዳዮም። በዚ ከዓኒ ቀጥታ ምርሻን እዩ። ካልእ ታሽሙ የለን። ትሪዝን እያ፣ ክሳ እያ። ኣጋጣሚ ኣብ ኲናት ናይ ህዝባዊ ግንባር ወተሃደራዊ በደል ገይሩ፣ ፖለቲካ በደል ዝገበሩ መቕፃዕቲ ሞት ተቐፅዑ ኣለውና። ኣብ ናይ ወተሃደራዊ ስርሒት በደል ዝገበሩ ግን ተቐፃዒ የብልናን። ንኣብነት ኣብ ውቃዊ እዝ ነይሩ፣ ተቐዳማይ መጥቃዕቲ በደል ዝገበሩ ነይሮም። ንመጀመርያ ግዜ ብናይ ወተሃደራዊ ፎልት ኣሰራርሓ ዝተኣስሩ መቕፃዕቲ ገይሮም ግን ወፂኦም። እዚኦም ግን ክልቲኦም እዮም ዝገብሩ ዘለዉ። ወተሃደራውን ፖለቲካውን ገበን ይገብሩ ኣለዉ። ክሳብ ንዩኤን ንሃባ፣ ንኣሜሪካ ንሃባ፣ መፃንሒ ንግበራ ምባል ፕሮፖዛል ኣብ ምቕራብ እዮም በፂሖም። ብጀካ እቲ ምስ ፀላኢ ኣይትእተው ኣስመራ እሞ ክንዘራረብ ምሳኹም ምባል። ሕጂ ሲ እዚ ኩሉ ተደማሚሩ ዓቢ ገበን እዩ። መንግስቲ ኤርትራ ከዓ ኣብ ፍርዲ ንሕና ክንቃተል እዮም ዝደልዩ ዘለዉ። መደቦም ኢኻ፣ ንዖም ኢኻ ታሽሙ ትገብር፣ ንዖም ኢኻ ከተሐጉስ። ምቕታል ሲ መደቦም እዩ። ንሕና ድሕሪ ተቐቲልና ሚሽን ኣኮምፕሊሽ ንዖም። ንወያነ ድዩ ወላ ድሕሪኦም ዘሎ ሓይልታት ድዩ? ስለዚ ከምኣ ስለ ዝኾነት እዚኦም ይእሰሩ፣ ናቹራል ዴዝ ተመይጦም ይሞቱ። ግብኦም ሕክምናኦም ድዩ ምግቦም ድዩ ኩሉ ነገሮም ተማልኣሎም፣ ከም እሱራት ትሕዞም። ምክንያቱም ኣብዚ እዋን እዚ እንታይ እዩ ዘሎ እቲ ኲናት? ኣብ ኣብ ውሽጣዊ ጉዳያትና ምእታው ማለት እዩ። ነዚኦም ኣብ ፍርዲ ምቕራብ። ሕጂ ህዝባዊ ግንባር ኣብ ውሽጣዊ ወይ ከዓ መንግስቲ ኤርትራ ኣብ ውሽጣዊ ጉዳያቱ ክኣቱ ኣይደልን እዩ ዘሎ። ሕፅረት ደሞዝ ድዩ፣ ሕፅረት ኣገልግሎት ድዩ፣ ሕፅረት ናይ G15 ሕቶ ድዩ፣ ገለ ድዩ? ቀዳማይ ኩሉ ግዜ ኣብ ግዜ ኩናት ኣበየናይ ኢኻ፣ ኤናይ እቲ ቀዳማይ ግርጭት፣ ኤናይ እቲ ካልኣይ፣ ሳልሳይ ኢልካ ክሰርዕ ክትክእል ኣለካ። ኣብዛ እዋን እዚኣ እቲ ቀዳማይ ግርጭት ናይ ዶብ እዩ። ቀዳማይ ግርጭት ናይ ዶብና ጉዳይ ከይተፈትሐ፣ መንግስቲ ኢትዮጵያ እታ ኣዊጅዋ ዘሎ ኩናት ከየልዓላ ኣብ ውሽጣዊ ጉዳያት ኣይትኣቱን ኢኻ። ተመን ብማዕፆ ክመፀካ ከሎ ነንሕድካ ኣይትበኣስን ኢኻ። ነንሕድካ ዘሎ ጉዳይ ትፃረን ኢኻ ጠጠው ኢልካ። ክልቴኻ ሓቢርካ ንተመን ኢኻ ትቐትሎ። እዚ ኩሉ ሰራዊት ኢትዮጵያ ኣብ ቦርደርና ከሎ ኣብ ውሽጣዊ ጉዳያትና ንሕና ሆ ክንብል፣ ኢሌክሽን ክንገብር፣ ቤት ፍርዲ ናይ ዚኣቶም ክንገብር፣ ደሞዝ ዶ ገለ ዶ ክንብል የለን። ሕጂ ተጠርኒፍካ ከም ዓረ ኮይንካ ነቲ ናይ ዶብ ሕቶ ጥራሕ ኢኻ ተታሽሙ ትገብር። ፖለቲካሊ፣ ሚሊተሪሊ፣ ኢኮኖሚካሊ ብምሉኡ ናይ ዶብ ሕቶ ክፈትሕ ብዝኽእለሉ ደረጃ ጥራሕ እዩ ዝኸይድ። That's why ከዓ ብኤግዘኪቲቭ ኦርደር ዝኸይድ ዘሎ ኩሉ ነገር። እምበር መን ጠፍኦ ኢሌክሽን ምግባር፣ መን ጠፍኦ ነዚኦም ኣብ ቤት ፍርዲ ምቕራብ? እዚ መፍቶ ፀላእትና እዩ። ኢሌክሽን ክንገብር ንሕና ኣብዚ ቀደም ምናልባት ኣለዉ እንታይ ይከኣል ሜዳ ከለካ ግበር፣ ኣብ ሜዳ ካልእ እዩ ነይሩ። ቀዳማይ ጉባኤ 1977 ተገይሩ፣ ካልኣይ ከዓ ድሕሪ 10 ዓመት ተገይሩ፣ 87 ተገይሩ። ግን ኣብቲ እዋን እቲ እዚ ኩሉ ሓላፊ ንሰሙን ዝኣክል ተኣኪቡ፣ ካብ መራሒ ጋንታ ኣትሒዝካ ተኣኪቡ ኣብቲ ድፋዕ ዘስግኣካ ነገር የለን። ሕጂ ግን ኣብ ከምዚ ወጥሪ ከለኻ ፀላኢ ከምዚ ዓሪዱ እሞ ፖለቲካውን ገለን ምቅያራት መንፈስ መፂኡ ከሎስ ከመይ ጌርካ ትጋባእ? ኣይከውንን እዩ። ርጉእ ኩነታት መጀመርያ ክመፅእ ክኽእል ኣለዎ። በዚ ናተይ ኣተሓሳስባ እየ ዝገልፆ ዘለኹ እዚ። ስለዚ እቲ ቀዳማይ ግርጭትና እዚ ናይ ዶብ ሕቶ ስለ ዝኾነ፣ ናይ ዶብ ሕቶ እዚ ኣይ ኩናት ኣይ ሰላም ምስ ተፈትሐ፣ ዶብና ምስ ተሓንፀፀ፣ እዚ ጉዳይ እዚ ቀዳምነት ተሰሪዑ ከም ዝፍታሕ ኣነ ጥርጣሬ የብለይን። ሓደ እዚኣቶም ክቐርቡ እዮም ቤት ፍርዲ፣ ምሕረቱ ንግበር ኸውን ኢኩል ስለ ዝኾነ፣ ምስ ጉዳዮም ግን ምስኡ ዝተኣሳሰረ ስለ ዝኾነ፣ እቲ ከይተፈትሐ እዚ ናቶም ኣይረአን እዩ። ኢሌክሽን ክግበር እዩ፣ ናይ ግድን ኢሌክሽን ክግበር ዘሎ ናይ ዞባታት ክግበር እዩ። ሕጂ ጥራሕ ተሪፉ ዘሎ ናይ ፓርላማ እዩ። ናይ ፓርላማ እዩ። እዚ ከዓ ብግዜኡ ዝመፅእ እዩ። ስለምንታይ 20 ዓመት ኣብ ስልጣን ገለ ዝበሎ መን እዮም እቶም ዝሓቱ ዘለዉ? ንምንታይ ናይቲ ሃገር ኩነታት ዝርድኦም እዩ? መን እዩ ኣብ ስልጣን ክፀንሕ ዝደሊ? ንሳ ዘላ ኢሌክሽን ግብርግብር ኣቢሉ ካልኣይ ግዜ ሪዛይን ከማ ምገበር መፅሓፍ ክፅሕፍ ምመረፀ ይብል ኣነ። ግን እታ ሃገር ኣብ ኩናት ከለካ ኣይትጠልምን ኢኻ። ኣብ ውልቃዊ ጉዳይካ ኣይትኣቱን ኢኻ። ኣኽለኒ ኣዕሪፈ ኣይትብልን ኢኻ። ደኺመ ኣይትብልን ኢኻ። ናይ ወይንቲ ሃገር ኣሕሊፍካ ኣዛብእ ክበልዕዋ ክንፈልጦ ዘለና እዚ ኩሉ ኩናት ዝመፀና ዘሎ ሃገርና እዚ ዘይበሃል ባህርያዊ ሃብቲ ስለ ዘለዋ እዚኣ ክንፈልጣ ኣለና። 60 ካብ ሚእቲ መሬት ኤርትራ ኣለዎ ማዕድን፣ ባሕሪ ኣለና፣ ኣገዳሲ እዩ። እሞ ከዓ ውሕዳት ህዝቢ ኢና ንሕና። እዚ ሃብቲ እዚ እዞም ውሕዳት ህዝቢ እዚ ክጥቀምሉ የብሉን። ናታቶም ኣገልገልቲ ደኣ እምበር ናይቲ ባህርያዊ ሃብቲ ተጠቀምቲ ኮይንና ክንነብር እሞ ሓይሊ ክንድልብ ኣብኡ ተመርኪስና ኣይኮነን። ኩለን ስለምንታይ ሃገራት ኣዕራብ ፋሕፋሕ ኢለን? ኢራቕ ፋሕፋሕ ኢላ፣ ገለ ኩለን እኮ ሰላም ምስ ረኸባ ኩሉ ስለ ዝህብትም እዩ። ስለዚ ሰላምና ዝነሱና ዘለዉ ብኡ እዩ። ኣካይዳ ሻዕብያ ከዓ ከምቲ ባዕላቶም ዝብልዎ እዩ። ንኤርትራ ጥራሕ ዘይኮነ ሙሉእ ኣፍሪቃ ዝኸይድ ዝቕይር ኣካይዳ እዩ። ፍተው ጽልኡ። እዚ ሰልፍ ሪላየንስ ዝበሃል ባህርያውን ሰብኣውን ሃብትኻ ዓቂብካ ለማናይ ተዃባይ ዘይብሉ ዝምድና ፓርትነርሺፕ ብዝብል ምስ ዓለም ክትዋሳእ ምፍታን እዚ ኣንጻር ድሌት ናይቶም ምዕራብ እዩ። ስለዚ እንታይ ክብል ደሊ ኣካይዳ ህዝባዊ ግንባር ሓያልን ንኹሉ ክቕይር ኣፍሪቃ ሙሉእ ክቕይር ዝኽእል ኣካይዳ ስለ ዝኾነ ነዚ ንምቕታል እዩ። ነዚ ንምቕታል ከዓ ቀዳማይ ታርጌት ዝገበርዎ ካብ ቅድም ጀሚሮም ንፕሬዚደንት ኢሳያስ እዩ። ምክንያቱም ከምቲ ሳምሶም ሲ ፀጉሩ ምስ ተቆርፀ ሓይሊ ደኺሙ ዝበሃል መጀመርያ ንኢሳያስ ተሰይጥኖ ዲሞናይዝ ትገብሮ። ኢሳያስ እንድሕሪ ኣልጊስካዮ ህግደፍ ትወድቕ፣ ህግደፍ ተወዲቓ ከዓ ኤርትራ ኣብቲ ናህና ስትራቴጂ ትኽተል። ስለዚ ከምቲ ኣብ ኢራን ዝገበሮ ተመክሮ ገይሮም ኤክስፐሪመንት ገይሮም እዮም። ንሙሳዳቕ ፖፑላር ፕሬዚደንት ዝነበረ ከምኣ ገይሮም እዮም ገምጢሎሞ። ኣባና ከዓ ልክዕ the same thing እዩ። እቲ ፕሮሰስ ናይ ምቕያር ሬጂም ቼንጅ ዝበሃል ፕሮሰስ ሲ ድግማ እዩ ዳርጋ ከም ናይ ላቦራቶሪ ቴስት ኣብ ኩሉ ዝገበሩ ኣብ ኩሉ ከዓ ደግሞ ኣለዉ። ኣባና ፌል ገይሮም። ምናልባት ቅድሚ ሊብያ ቅድሚ ኣብ ካልኦት ኩለን ሃገራት ናባና እዮም ጀሚሮም። ፌል ገይሮም ኣባና ብዘይ ምግናን። ድሕሪ ኣስተቢልና ከዓ ፕሬዚደንት ኢሳያስ ኣብዚ ናይ 2015 በዓል ናጽነት ክዛረብ ከሎ ሰለስተ ነገር እዩ ተዛሪቡ። ሓንቲ ቀዳመይቲ ጸላእትና ስዒርናዮም ኢሉ። ፒሪየድ። ድሓን ከይትንተና። ካልኣይቲ ደስኪሎም ዝነበሩ ፕሮጀክታትና ክነትግብሮም ኢና ኢሉ። ሳልሰይቲ ከዓኒ ብልሽውና ናይ ሓለፍቲ ክንቃለስ ኢና ኢሉ። እዘን እየን። ጸላእትና ስዒርናዮም ክብል ከሎ ካብ ምንታይ ተበጊሱ እዩ? መን እዮም እቶም ጸላእትና ዲፋይን ገይርዎ ኣይመስለኒ። ሕጂ ኣብ ካልእ መድረኽ ሰጊርና ከም ዘለና ሓፈሻዊ ጸብጻብ ሂቡና ከይዱ። ጸብጻብ ዘይኮነስ ክሉ እዚ ሓበሬታ፣ ንእሽተይ ሓበሬታ እዩ። ኣብ በዓል ናጽነት ሲ ጸብጻብ ኣይትህብን ኢኻ። ንዝምልከቶም ኣካላት እዩ ዝህብ፣ ግን እታ ሃገር ኣበይ ኣላ፣ ከመይ ኣላ፣ ናበይ ትኸይድ ኣላ፣ እዘን ሰለስተ ዘጣመራ ነጊሩና። ስለዚ ሃገር ኣብ ጽቡቕ እያ ትኸይድ ዘላ። ናይ ህዝባዊ ግንባር ህላወ ኸኣ ቀጻሊ ምዃኑ በዚ ሕጂ ንሪኦ ዘለና ሓድሽ ባህርያት ክረጋገጽ ክኢሉ። ሕራይ ኣቶ ዘርኣይ፣ ንሕና ኣብ ዳያስፖራ ምህላውና ንዳያስፖራ ዝምልከት ቁሩብ ክንጠቅስ ብሕጽር ዝበለ ክትምልሰለይ ዝደሊ ሓንቲ ሕቶ ኣላ። ኣብ ዳያስፖራ ኣብ ውሽጢ ምስ G15 ተተሓሓዘ ማለት እዩ፣ ካብዚ ናብ ኣስመራ ከይዶም ብG15 ተጎስጒሶም ኣብዚ ምስ ተመልሱ ጎስጓስ እናካየዱ መንግስቲ ኤርትራ ኣብ ውሽጢ ሰሙናት ክወድቕ እዩ ወይ ኣዋርሕ ክወድቕ እዩ እናተባሃለ ክኸይድ ጸኒሑ። 20 ዓመት ከኣ ዝያዳ ሓሊፉ ኣሎ። ስጋብ ሕጂ፣ ስጋብ ትማሊ እውን መንግስቲ ኤርትራ ጠልጠል እዩ ዘሎ። ምውዳቑ ኣይተርፎን እዩ። ኣብ መዓልታት እናተባህለ ቀጻሊ ጎስጓስ ክበሃል። እንታይ እዚ ሲ ንመን ንምትላል እዩ? ሎሚ ሲ ኩሉ ተማሂሩ እዩ። 1950 ኣይኮንናን ዘለና። እንታይ እዩ እቲ ድሕረ ባይታ ናይዚ ኣተሓሳስባ እዚ? እምባ፣ ናይ ተስፋ ቅብጸት እዩ፣ ተስፋ ቆሪጾም እየ ዝብል ኣነ። ምኽንያቱ እዚኣቶም መን እዮም ከቶም ከምኡ፣ መጀመርያ ሲ መን እዮም እቶም ከምኡ ዝብሉ ዘለዉ ኢልና ታሽሙ ተገበርና ንሓይሽ። መጀመርያ ንኣብነት እዚ ቅድሚ ናይ G15 እንታይ ተፈቲኑ? ብደገ ምንቅስቓስ ክጅመር ኣለዎ። ንህግደፍ ሲ ካብ ደገ ዘለዎ ሓይሊ ክንንጽሎ ኣለና ኢልካ እዚ ናይ G13 እዩ ተጀሚሩ። ናይ G13 ብመሰረቱ ኣንቀልቱ G15 እዩ። G15 ክበሃል ከሎ ከዓኒ ኣለዉ ንኣብነት እቶም 15 ንG13 13 ሲ ከመይ ኢሎም መን እዩ መሪጽዎም ኢልካ ሕሰብ። በዓል መን እዮም ነይሮም? እቲ ኮምፖዚሽን ናቶም መን ከ ፋይናንስ ገይርዎም? እዚ ኩሉ ሆቴልን ትኬትን ገለመለን ካበይ ዝመጸ እዩ? መን እዩ? ብድሕሪኡ ኢንዳውመንት ፎር ዲሞክራሲ ከም ዘሎ ክንስሕቶ የብልናን። ናይ በዓል ጆርጅ ሶሮስ ከም ዘሎ ገንዘብ ክንርስዖ የብልናን። ሂውማን ራይትስ ገለመለ ዝበሃል ገንዘብ። እዚኣቶም ከ ንምንታይ ዕላማ እዮም? ብመሰረቱ ንህዝባዊ ግንባር ወይ ከዓ ንመንግስቲ ኤርትራ ካብ ናይ ደገ ዘለዎ ድጋፍ ንምንጻሉ መጀመርያ ተፈቲኑ። ፌል ገይሮም፣ ወዲቖም፣ ኣይከኣሉን። ሕጂ ናቶም ተረፈረፊ ዝቕጽል ዘሎ ናይቲ ሽዑ ዝተፈተነ ናይ G13 ጎስጓስ ዝተፈተነ እሱ እዩ ዝቕጽል ዘሎ። G13 ከዓ ሓቂ ኣለኩም ምጹ ኢሉ ፕረዚደንት ዓዲምዎም እዩ። ዓዲሙ ካብ ኣስመራ ኣዛሪብዎም። ሓንቲ ክብሉ ኣይከኣሉን። ንዝክሮ ካብ ከይዱ ነይሩ። ሕጂ እውን ይፈታትኑ ኣለዉ። ደምሮም 10፣ 1,000፣ 2,000 ክኾኑ ክብሉ ክኾኑ እዚኦም። መን እዮም እዚኦም ግን? ሓደ ብሓደ እንድሕር ተንቲንካ መን እዮም? እንታይ ዝገበሩ እዮም? እቶም መራሕቶም ንምጻእ፣ በረኸት ድዩ? ዓንደብርሃን ድዩ? ሃይለ መንቀርዮስ እውን ነይሩ። ካልኦት ከዞም ንብሎም መስ ዶክተር ኣሰፋው ድዩ? You name them። እንታይ ዝኾኑ እዮም? ኣነ እዚኣቶም ብውልቂ ስለ ንፈልጦም ኣብቲ መንግስቲ ከምታ ናይ G15 እያ። ኣሰፋው ስለምንታይ ከይዱ ተልካስ ሚኒስተር ናይ ጥዕና ስለ ዘይኮነ እዩ። ብኻልእ ግደፎ። ከምኡ እዩ ነይሩ ድልየቱ። ግን ኣብ ናይ ዩኒቨርሲቲ መዲቡ እሱ ፋይናሊ ኣይተቐበሎን። ዶክተር በረኸት እሱ ሚኒስተር ፍትሒ ክኸውን ደሊ ነይሩ። እዚ ናተይ ፐርሰናል ኦብዘርቬሽን እየ ዝብለካ ዘለኹ። ሕጂ ናይ ማንም ኣይኮን፣ ናተይ ውልቃዊ። ኣምባሳደር ኣብ ኢትዮጵያ ኣይተመዚዙ። ወለይ ሰብኣይ ከቕትለኒ ድዩ ደልዩ ኢሉ እዩ ናብዚ መ እዚ ለማኒ ሕጂ ረእይዎ፣ በረኸት ስምኦን ዝበሃል ስቲል ኣብኡ ኮይኑ፣ ዋላ ሕጂ ለማኒ ናይ ኢትዮጵያ ኮይኑ፣ ኮዳሚ ምስ ኢትዮጵያውያን ኮይኑ ከምኡ ገብር ኣሎ። ከምቲ ናይ ቅድም ሳይ ዝገብር ዝነበረ ሕጂ ኣብኡ ኮይኑ ንምፍልላይና ዓቢ ስራሕ ዝሰርሕ ዘሎ እዩ። በላው ከለኻ ብኤን ስራሕ ተባሂሉ። ሃይለ መንቀርዮስ ደስኪሊ እዩ ነይሩ። ኣብ ግዜ ቃልስስ ደስኪሊ እዩ ነይሩ። ካብ ቤሩት መጺኡስ ኣብ ትሕቲ ሃይለ ድሩዕ ደስኪሊ እዩ ነይሩ። ሳላ ፕረዚደንት ኢሳያስ ድጋፍ እዩ ናብ ማእከላይ ሽማግለ እንደገና ኣብ ካልኣይ ውድባይ ተመሪጹ። ሪሃብሊቴት እዩ ገይርዎ። ግን ንየት ኣንጻሩ ከይዱ። ምኽንያቱ እሱ እዩ መተካእታ ኢሳያስ በዞም ዓዲ ተሓጽዩ ዝነበረ ዝብል ሓፈሻዊ ትንታነ ኣሎ። በዚ ሰኺሩ እዩ ኣትዩ። ምስ ወያነ ከሎ፣ ኣምባሳደር ኢትዮጵያ ከሎ ከዓ እንታይ ርክባት ነይርዎ፣ እቶም ኣብኡ ዝነበሩ ኤርትራውያን ዝዛረብሉ ጉዳይ እዩ። ክሳብ ባንዴራ ኣውሪድካ ቀጻሊ ምስ በዓል መለስ ምርኻብ እንታይ እዩ ትጉዱ? እዚ ነብሱ ዝኸኣለ ታሪኽ እዩ። ድሕሪ እውን ኣብዚ ተሪፉ፣ ኣነ እውን ብቴሌፎን ረኺበ ኣዛሪበዮ። እንታይ ደኣ እዩ መፋኖ ክግበር ከሎስ ምስ ኮፊ ኣናን ቁሩብ ስራሕ ይብሎ እሞ ክተርፍ ኢሉ። ምስ ነገሩኒ ካብ ኒውዮርክ ደዊለ፣ እንታይ ኮንካ ደኣ ክትተርፍ ዘለኻ ኢለዮ። ኣብዚኣ ቁሩብ ስራሕ ይብሎ ነጊርካ ዲኻ ዓዲ? ደሓን እንታይ ኣድልዮ? ስማዕ ኢለዮ። ሃይለ፣ እንድሕሪ ዓዲ ከይድካ ፍቓድ ዘይረኸብካ ሰሊምካ ኣለኻ ማለት እዩ። ኣብ ታሪኽ ሰውራ ኤርትራ ከዓኒ ደድሕሪ ተላዓልን ብማእከላይ ሽማግለ ደረጃ ዝሰለመ ካልኣይ ንስኻ ክትኮን የለ። ንስኻ እዚ ናይ ህግደፍ ዘረባ፣ ኣነ ናይ ህግደፍ ዘረባ ኣይኮንኩን ዝብለካ ዘሎ፣ ኣነ ባዕለይ ዝብለካ ዘለኹ። ትማል ሰሚዐ ሕጂ ነግረካ ኣለኹ። ኬድካ ዓዲ ፎርማላይዝ ግበራ፣ ተዘየሎ ብናትካ ኢድካ ድሕር ተሪፍካ ሰሊምካ ማለት እዩ። ነዛ ዘለና ከዓ ሰሊሙ ኢዱ ሂቡ እዩ። ናይ በዓል ኣድሓኖም ከምኡ እዩ። ጀነራል ክኸውን ዝደሊ ነበረ፣ ኣመሓዳሪ ክኸውን፣ ሚኒስተር ክኸውን ዝደሊ ዝነበረ ኣምባሳደር ኮይኑ ዲሞሽን እዩ ንዕኡ። ካብ ቀደም እውን ሕማም ነይርዎ ኣንጻር ፕሬዚደንት ኤርትራ፣ ካብቶም ናይ የሚን ዝበሃሉ ሜዳ ዝነበሩ እዩ። ሪሃብሊቴት ተገይሩ እዩ ዝበፂሑ እምበሪ ካብቶም ክውገዱ ዝግብኦም ነይሩ። መስፍን ሓጎስ ከም ዝበልናካ እዩ፣ ካብ ሚኒስተር ሲ ናብ ጋቨርነር እዩ ወሪዱ። ሕጂ ኩሎም ድሕሪ መፂኻስ ነናቶም ውልቃዊ ሕማም ኣለዎም። ዓንደ ብርሃን ከምኡ፣ ዓንደ ብርሃን ኣምባሳደር ኮይኑስ ናብ ዞባ ምሕዳር ወይ ሚኒስተር ክኸውን ይፅበ፣ ግን እሱ ናብ ጀነራል ዳይሬክተር እዩ ወሪድዋ። ባዕሉ ኣብቲ መፅሓፍ ከም ዝገለፆ፣ መፅሓፉ ከም ዝገለፆ ናብ ጀነራል ዳይሬክተር ናይ ናሽናል ባንክ ዳይሬክተር ኩን ኢሉ ወረቐት ገዲፍሉ ከይዱ። እዚ ሕጂ ከመይ ገይሮም ምስቲ ኢጎ ናይ በዓል ዓንደ ብርሃን ክኸይድ? ኣይከይድን እዩ። እዞም ሰባት እዚኣቶም እንተሪእኻዮም ኣእምሮ ኣለዎም ዶ? ኣለዎም። ናይ ምፅሓፍ ክእለት ኣለዎም፣ ናይ ምዝራብ ክእለት ኣለዎም። ብሃገር ደረጃ ክመርሑ ይኽእሉ ዶ? እወ። እንታይ ደኣ እዩ ፀገሞም እንተልካኒ፣ ኣክንዲ ብኣእምሮኦም ብኸብዶም ሓስቡ ስለ ዘለዉ እያ እታ ፀገም። ኩሎም፣ ዋላ በረኸቶም፣ ዋላ ኣሰፋዎም፣ ዋላ ገለ፣ ኩሎም ብኸብዶም። ንዕኦም ነብሶም ቅድሚ ኩሉ ሰርዕዋ ኣሎ፣ ቅድሚ ሃገርን ህዝብን። ፍልልዮም ምስ በዓል ኢሳያስ ወይ ከዓ ሓለፍቲ ናይ ህግደፍ ዘለዉ ብምልኦም፣ የማነ ድዩ፣ ሓጎስ ድዩ፣ ዘመረ ድዩ፣ ነዮም ድማ ኣብኡ ሕጊግ ዝብሉ ዘለዉ፣ ብኣእምሮኦም በታ ዝኣተውዋ መብፅዓ ንህዝብን ሃገርን ኤርትራ ምግልጋል ብኣ ከዱ ኣለዉ። እዚኦም ግን ናቶም ስልጣን፣ ናቶም ከመይ ገይሮም ጥጡሕ ናብራ፣ ክብረት፣ ዶክተር በረኸት 10 ግዜ ኣብ ኢትዮጵያ ዝነበረ ንክብረት እዩ ዝብለና፣ 10 ግዜ እሱ እዩ ዝረኣየ። ሕጂ ካብ ኤርትራ ከምኡ ክብረት ክረክብ። እቶም ተመሳሳሊ፣ እቶም ካልኦት ከዓኒ ሓያላት ሰበ ስልጣን ኮይኖም ክኸዱ ህርፋን ዘለዎም እዮም እምበር፣ እንድሕሪ ካብታ ናታቶም ውልቃዊ ረብሓ ወፂኦም ንሃገርን ህዝብን ድሕሪ ኮይኖም ምስ ህግደፍ ይኹን ምስ ፕሬዚደንት ይኹን ዘበኣስ የብሎምን። ኣብኣ ይህን ይህን ኢሎም ክፈትሕዎ ዝግባእ እዩ። እዞም ኣብዚ ዘለዉ ኤርትራውያን ዝበልካዮም ኣነ ዋጋ ኣይህቦምን እየ። እዚኦም ባንዴራ ዘንድዱ ኣበይ ዓዲ ኢትዮጵያ እዮም ባንዴርኦም ኣንዲዶም ዘይፈልጡ፣ ፀሊም ዝኽደኑ በዓል ናፅነት ከመይ ጌርካ ተቃወምቲ ትብሎም እዚኦም? እተን በዓል ሳይጥሮም ዶ ገለ ዶ ዝበሃላ እዚአን ግደፈን። እዚአን ወላ ሓንቲ ብዛዕባ እታ ሃገርን ግዴታ የብለንን። ነዚኣቶም መንእሰያት ከመይ ጌርካ ተስግር ሰን ፋይናንስ ዝገብሮም ፕሬይ ናቶም እዞም መንእሰያት እየን። ፈቐዶ ገንዘብ እንዳወፈያ፣ ፈቐዶ እንዳሻሂ ይህ ድማ እዚኦም ዝሃድሙ እንድሕር ዘለዉ ስራሕ የብላ ንሳ። ስራሕ ሰዳ ድሕር ኮይና ዝሃድሙ መንእሰያት ክትፈጥር ኣለዋ። ተመሳሳሊ እቶም ካልኦት ኣብ ናይ ሁማን ራይትስ ዝዋፈሩ፣ ሁማን ትራፊኪንግ ዝዋፈሩ፣ ዝኾነ እንስሳ፣ ዝኾነ ሰብሲ ናቱ ፕሬይ ኣለዎ። ፕሬይ ናቶም እዞም መንእሰያት ኤርትራ እዮም። ንዖም ኣህዲምካ ሽምካ ሓፍ ምባል፣ ደሞዝካ፣ ስራሕ ምፍጣር ንዓኻ እዩ። ካልእ ሚንስ ኦፍ ኢንካም ምፍጣር እዩ። ሃገር ተበዲላ፣ ኢሳያስ ኣሲርዎም፣ ህዝቢ ኣብይዎም፣ ኢሌክሽን የለን። ኖ። ኩሉ ንናታቶም ውልቃዊ ረብሓ፣ እታ ዴይሊ ላይፍ ሚንስ ኦፍ ኢንካም ገይሮሞ ዝኸዱ ዘለዉ እዮም። ሕጂ ሲ እዞም ናይ ደገ ዋጋ ኣይንሃቦም። እፍሊ ኣለዎ ገንዘብ ኣላ ንፕሬዚደንት ክፃረፉ ዝውዕሉ ፀርፊ ፖለቲካ ኮይኑ መን እዩ ትበልካ ሓደ ባም እዩ። ሓደ ብሓደ ረእዮም እዞም ክፃረፉ ዝውዕሉ። ኣነ ዋጋ ይህቦም። ክንግደሰሎም እውን ዝግባእ ኣይመስለንን። እንታይ እዩ ኣንፈትና ኣብ ሓደ ክንጥርነፍ ክንክእል ኣለና። መሪሕነት ናይ ህዝባዊ ግንባር ዲሞክራስን ፍትሕን ቀጥ ኢልና ክንከይድ ኣለና። ህዝባዊ ግንባር ዲሞክራስን ፍትሕን ጌጋታት ኣይፍፅምን እዩ? ይፍፅም። ስለምንታይ ዘይፍፅም? ግን እቲ ጌጋታት ናቱ ናህና ጌጋታት ፈሊጥና ክንእርሞ ብሓባር ኢና ንሰርሕ። እዚኣ ክንርዳእ ዘለና ከዓኒ ፕሬዚደንት ኢሳያስ ተዘይህሉ፣ እዚ ምግናን ኣይኮነን፣ እዚ ሃገር ኣይምሃለወትን። እዚ ንሪኦ ዘለና ታሪክ ሕጂ ኣይምሃለወን። ናቱ ፅንዓት፣ ናቱ ኣካይዳ፣ ናቱ ቪዥን፣ ናቱ ሰልፍለስ ኣካይዳ እዩ ነዚ ሃገር ገጥ ኣቢልዋ ዝኸይድ ዘሎ። እዚኦም ኣብ ፅርግያ ወፂኦም ትብሎም ዘለኻ እዚኣቶም ዋጋ ኣይትሃቦም። ክንደይ መንግስታት እኮ እዮም ዝብድህዎ፣ ዘፈራርሕዎ ንፕሬዚደንት ሃገራት። ስማዕ፣ እዚ እኮ ንዩኤስኤይድ ዝሰጉግ እዩ፣ ንዩኤን ዝሰጉግ እዩ። ኣይምልከተኩምን ውሽጣዊ ጉዳያትና ኢሉ ዓው ኢሉ ዝዛረብ እዩ። ኤድ ኣየድልየናን እዩ ዝብል እኮ እዩ። መን መራሒ ከምኡ ዝብል ነዚኦም ቻሌንጅ ዝገብሮም? ዩኒክ። ኣነ ኣጋጣሚ እቲ ኣፍሪካን ስታዲ ስለ ዝነበርኩስ ናይ ኩሎም ኣፍሪካ መራሕቲ ታሽሙ ኣለኒ። ፕሬዚደንት ኢሳያስ ካብዞም ኩሎም ኣብ ኣፍሪቃ ታሪክ ካብ 60ታት ኣትሒዝካ ዝነቐሉ ንበይኑ ስታንድ ዝገብር ተባዕን ናይ ብሓቂ ንጸሊም ኣፍሪቃ ዝቃለስን ሰብ እዩ። ኤርትራ ሮል ሞዴል ናይ ጸሊም ኣፍሪቃ እያ። ፈቲና ጸሊና። ኣብዚና ሕጂ ነዚ ዕንክሊል እዚ፣ ነዛ ባቡር እዚኣ ክንከይድ እምበር ነዛ ባቡር እዚኣ ክንግምጥላን ማሕለኻታት ክንገብረላን ግቡእ ኣይመስለንን። ሕራይ ኣቶ ዘርኣይ ሃይለ፣ ነዚ ታሪኻዊ መግለጺታትን ትንታኔን ዝሃብካና ብሽም ተኸታተልቲ ሬድዮ ድምፂ ኤርትራ ብልቢ የመስግነካ። የቐንየለይ ወልዱ፣ ኣብ ከቢድ ሕቶ ኣቲኻ ነርካ፣ ዝከኣለኒ ገይረ ኣለኹ። ደጊመ የቐንየለይ የብለካ። ንዓኹም ዶ ኣቶ ዘርኣይ ሃይለ እበሃል። መን ይንገርካ ዝወዓለ ንገርከይ። ደቂ ኤረ ከዓ ኩሉ ፍለጥዎ እቲ ሓቅታት። ብድሕሪኡ ነዞም ሓደ እኽሊ ከደናግሩና ኢሎም ዝተባላሸወ ታሪክ ሒዞም ዝመፁ ወይ ኣንፈትና ከስሕቱና ኢሎም ሳይ ዘብሉና ንዓኣቶም ተጠንቀቐሎም። ካብ ኣሰር ከዳዓት ኣሰር ጀጋኑ ናይ ህዝባ